ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 54 ክፋል። ኣማ ድሕሪ ቃላት ሊዛ ምስማዓ ብመንነት ሰዳዲ እታ ኢሜይል ተገረመት። ምናልባት ኣብ ኤች ወርልድ ሓደ ምስ ኤሪኣድኒ ዘይቃዶ ጽርዳ ዝኾነ ሰብ ኣሎ ማለት እዩ። ብዘይካዚ ስለምንታይ ኤሪኣድኒ ማዕረ ክንድኡ ዝኣክል ኣብ ልዕሊኣ ጽልኣ ሓዲርዋ ክትፈልጥ ደለየት። ስለቲ ጽቡቕ ስራሕ የቐኒየለይ ሊዛ፣ ተዛረበት። ስለምንታይ ኤሪኣድኒ ማዕረ ክንዲ ዝተጥቃዓኒ ዘላ ክትፍትሸዮ ፈትን እባ? ስለምንታይ ኢለ ዝሓሰብኩ እንተሓሰብኩ ፈጺሙ እዩ ክርድኣኒ ዘይከኣለ ዘሎ። ተስፋ ኸኣ ይገብር ምንጪ ናይቲ ዝስዕብ ሓበሬታ ንስኺ ምዃንኪ ዘመልክት ኣሰር ገዲፍኪ ከይትኾኒ። ኣብ ክንዲ ደድሕሪ ኤሪኣድኒ ደድሕሬኺ ከይስዕባ። ብዛዕባ እዛ ኣይትሰከፊ፣ ሊዛ ተዛረበት። ኤሪክን ሉክን ብጥንቃቐ እዮም ኣምጺኦሞ። ስለዚ እንተደለዩ እውን ዝኾነ ኣሰር ኣይክረኽቡን እዮም። ስለምንታይ እያ ኤሪኣድኒ ከምኡ ትገብር ዘላ ግን ወላ ንባዕሉ እዩ ገሪሙኒ ዘሎ። በቲ ኮይኑ በቲ ነቲ ድራማ ንምርኣይ ክሳብ ምሸት ምጽባይ እዩ። ግደፍዮ እስኪ። ሊዛ ነቲ ውጽኢት ንኽትርእዮ ተሃወኸት። ፈጭጭ ኢልካ ምዕዛብ መን ከሊእና? ኣጋ ምሸት ቻርሎት ንሉካስ ደዊላ ናብ ቤት ጽሕፈታ ጸውዓቶ። ክምስ እናበለት፣ ንኣማ ደዊልካ ምስ ረኸብካያ እንታይ ኢላትካ? ሉካስ ተጠንቂቑ ንስምዒት ቻርሎት ኣብ ግምት ኣእትዩ መለሰላ። ደዊለ ረኺበያ ነይረ፣ እንተኾነ ምስ ክሪኤቲቭ ሰንቸሪ ትውድእ ዘላ እያ ትመስል። ወላ እኮ ንእሽተይ ካምፓኒ ትኹን፣ ኣማ ግን ብውዕሎም ክትሓስብ ትኽእል እያ። ድሌታ ክትዛረብን ዝደለየቶ ስራሕ ብቐዳምነት ክትወሃብን ትኽእለላ ኢንተርቴይንመንት እያ። ጠባያ ኣብ ግምት ኣእቲኻ ጽቡቕ ኣለኻ። ሰባት ኣብ ውሳኔታታ ጣልቃ ክኣትውዋ ኣይትደልን እያ። ቻርሎት ንሓሳቡ ደገፈቶ። ምርጫ ንሱ ካብ ኮነ ዝግበር የለን። ሉካስ መልሲ ቻርሎት ምስ ሰምዐ ብውሽጡ ናይ ሩፍታ ትንፋሳ ተንፈሰ። እቲ ብሕቡእ ናብ ኣማ ኢሜይል ዝሰደደ ንሱ እዩ። ናብ ኤች ወርልድ ንኸይትሕወስ እጃሙ ብምብርካቱ ሕማቕ እዩ ተሰሚዕዎ። ስለዚ እዩ ከም ካሕሳ ነቲ መጠንቀቕታ ሰዲዱላ። ኪኒኡ ጉዳይ ኣማ እምበር ጉዳዩ ኣይኮነን። እንታይ ትገብር ንዓኣ እዩ ዝምልከት። ቻርሎት ጣልቃ ኣትያ ካብ ሓሳቡ ኣገላገለቶ። ናብቲ ድሕሪ ክልተ መዓልቲ ተዳልዩ ዘሎ ናይ ግብረ ሰናይ መደብ ክኸይድ ደልየ ኣለኹ። ዘሰንየኒ ኣፍቃሪ ወይ ኣንጻር ጾታ የብለይን፣ ከተካይደኒ ደልየ ኣለኹ። ቃላታ ከም ዝስራሕ ስራሕ ትህቦ ዘላ ትእዛዝ እዮም ነይሮም። ከምዚ ዓይነት ምትእኽኻብ ደኣ ካብ መዓስ ክትግደስሉ ጀሚርኪ? ሓተታ። ሎሚ ግን ክኸይድ እየ። ኤሪክ ሮበርት ክመጽእ እዩ። ኣብ ልዕሊኡ እንታይ ዓይነት ኣጠማምታ ኣለኒ ኣይትፈልጦን ኢኻ ኣይብልን እየ። ንቕልጽሙ ኣይትበል። ግርምኡ፣ ኣቃውምኡ፣ ጸዋግ ገጹ፣ በቃ ኩሉ ሙሉ ክሪኦ ከለኹ ሃነይነ እየ ዝብለሉ። ከም ሕፍረት ዝተሰምዓ ብኣጻብዕታ ንገጻ ሸፈነቶ። ይቕሬታ ግበርለይ፣ ዘይትፈትውዮ ዘረባ ይዛረብ ብምህላወይ። ኣብ ቀረባ ግዜ ከም ዝተመርዐወ ዝገልጹ ጽንጽንታታት ኣለዉ። ሉካስ ተዛረበ። ዘስሕቕ ጽንጽንታ እዩ። ሓጺር ሰሓቕ ሰሓቐት። እንተ ዝምርዖ ነይሩ ዘሕብን ምኽንያት የብሉን። ከምኡ ዝበሉ ወረታት እንተለዉ ከም መሸፈኒ ክጥቀመሎም ስለ ዝደለየ እዩ ዝኸውን። ምናልባት ብደቂ ኣንስትዮ ክርበሽ ስለ ዘይደሊ እዩ። ክሳብ እዛ ሰዓት እዚኣ ናይ ቃል ኪዳን ቀለቤት ዝበሃል ርእየሉ ኣይፈልጥን እየ። ርኢኻሉ ትፈልጥ ዲኻ? ስለዚ ዘየኸይድ ምኽንያት የብለይን። ብዓቢኡ ከይደ ዝኸስሮ የብለይን። ኩሉ ከም ዝሓንጸጽዎ ከይድሎም፣ ጄምስ ወዲ ሓወቦኡ ንረይ ነቲ ዓንቀጽ ንኽሰዶ ድሕሪ ሳንሱር ምግባሩ ኣፍቂድሉ። ድሕሪ ፍቓድ ምርካብ ናብ ህዝቢ እናዘርግሖ ዝኾነ መሰናኽል ኣየጋጠሞን። ኣብ መጀመርያ ኣብ ሜድያ ስም ጋዜጣኦም ክትለዓል ምስ ጀመረት ኣይተገደሰሉን። ጸኒሑ ነቲ ትሕዝቶ ምስ ኣቕለበሉ ግን ገለ ጥርጣረ ሓደሮ። ንምርግጋጽ ኣንበቦን ትሕዝቶ ምሉእ ኣንጻር ትጽቢቱ ኮይኑ ጸንሖን። ምእማኑ ስኢኑ ደጋጊሙ ኣንበቦ። ዘይትጽቢታዊ ሓድሽ ዘሰንብድ ዜና። ሓደሽቲ ሞዴላት ኣክንዲ ብላዕ እንክኽልባ ዘርኢ መርትዖ። ረይ ከምቲ ምስ ሊዛ ዝተሰማምዖ ስም ኣማ ኣየልዓሎን። ብዘይ ምኽንያት ንስማ ኣብዛ ኣርእስቲ ምዝካር ማለት ብጸበለን ምልካያ እዩ ክኸውን። ትሕዝቶ ናይቲ ዓንቀጽ ማርክ ዊትከር ኣበየናይ ሆቴል ምስ መን ከም ዝበዕለገ ምስ ሃሳስ ስእሊ እዩ ነይሩ። ደጊሙ ረይ ብመሰረት ጠለብ ናይ ሊዛ ንስም ናይተን ሞዴላት ብቕጽላት ተክኦ። ምንጪ ናይዚ መርትዖታት ብሚስ ኤ ተክኦ። እዛ ነዚ ምንጪ ዝቐረበትሉ ሰብ ኣብ ሓንቲ ብኤች ካብ ዝጅምራ ዓበይቲ ካምፓኒታት ከም ትሰርሕ ዳርጋ መን ምዃና ብግልጺ ኣቃልዓ። ዝኾነ ሰብ እዛ ነዚ ምንጪ ዝቐረበት ኤሪያድኒ ምዃና ንኽግምግማ ብዙሕ ዘሸግሮ ኣይኮነን። ጄምስ ብሕርቃን ዳርጋ ንኮምፒውተሩ ሰይርዋ እዩ ነይሩ። በንጻሩ ረይ ኣብ ፊቱ ኮይኑ ብኽምስታ ይጥምቶ ነበረ። ማዕረ ክንዶ ኣይትቆጣዕ። ካብቲ ዝረኽቦ ክፍሊት እቲ 10% ከም ብጽሒትካ ክህበካ እየ። ትዛረብካ ኣለኻ? መን ኣዲኻ ኣፍቂድልካ ከምኡ ጌርካ? ነቲ ኣብ ቅድሚኡ ዝነበረ ጣውላ ብሓይሊ ብኡ ብኢዱ ሃረሞ። እቲ እናኣንበበ ናብ ጓህሪ ተቐይሩ ዝነበረ ኣዒንቱ ናብ ሓሙኽሽቲ ዝተቓረበ መሰለ። ህድእ እሞ በል፣ ሕሉፍ ኢድካዮ ኸኣ። ብዙሕ ኣይትቆጣዕ። ልክዕ ከም መሳርሕትኻ ርኢኻ እንተተኽብረኒ ኔርካ፣ ፈጺመ እዚ ሓሳብ እዚ ኣይምሓሰብኩዎን። ሓሲበ ካብ ወዓልክዎ ንመልሲ መጥቃዕቲ ኤርያድኒ ካብ ሕጂ ተዳለወሉ። ድሕሪ እዞም ቃላት ምዝራቡ ንብረቱ ዘበለ ጠራኒፉ ካብቲ ክፍሊ ወጸ። ቅድሚ ምውጽኡ ዝኾነ ንብረት ረሲዑ ከይከውን ደጋጊሙ እዩ ኣረጋጊጹ። ሰራሕተኛ ናይ ጋዜጣ ኮይኑ ንኽቕጽል ድላይ የብሉን። ጄምስ ንኸምዚ ዓይነት ዝኸውን ስነ ኣእምራዊ ምድላዋት ኣይጸንሖን። ኣማ ነብሰ ምክልኻል ጥራሕ ኣይኮነትን ጌራ። ንስርሒት ኤሪኣድኒ ምሉእ ብምሉእ ኣፍሺለያ ምስ ዘይተጸበየተን ሓደሽቲ ሞዴላት ኣብ ኲናት ጸሚዳታ። ንዕኡ እውን ኣረኻኺባትሉያ። ምስ ኤሪኣድኒ ዘይኮነት ኣፋኒናቶ ዘላ ነቲ ምስ ወዲ ሓወቦኡ ዝነበሮ ብሉጽ ርክብ እውን ኣባላሽያቶ። ምስ ኣንጻር ልዕሊ ዓቕሙ ዝኾነት ሰብ ከም ዝገጠመ ተረድኦ። እቲ ካልእ ተወሳኺ ካብ ኤሪኣድኒ ዝኾነ ክፍሊት ከይተኸፈለ እዩ ኣብ ሽግር ኣትዩ ዘሎ። ድሕሪ እዚ ሓድሽ ዜና ምዝርግሑ ኤሪኣድንን እተን ኣርባዕተ ሞዴላትን ዝወዓያ ኣርእስቲ ናይ ማሕበራዊ መራኸቢታት ኮይና፣ ኣንበብቲ ናይቲ ዜና ኣስማት ናይተን ሰባት ንኽግምቱ ብዙሕ እንተታት እናኣቕረቡ ግምታቶም ሃቡ። ብመንነት ናይ ኤሪኣድኒ ዝተጠራጠረ ግን ኣይነበረን። ኤሪኣድኒ ማዕጾ ቤት ጽሕፈታ ዓጽያ ኣብ ውሽጢ ኮፍ በለት። ክሳብ ዓቕላ ወዲኣ ጠቕሊላ ንሞባይላ ሻትዳውን ትገብራ ብዘይ ዕረፍቲ ተደወላ። ክሳብ ትደክም ድሕሪ ነቲ ናይ ወሃብቲ ርእይቶ ርእይቶታት ምንባባ ንኮምፒውተራ ዓጸወታ። ኣይጸንሐትን። መታን ሰባት ቤት ጽሕፈታ ዓጽያ ንገዛኣ ዝኸደት ንኽመስሎም መብራህቲ ናይ ቤት ጽሕፈታ ኣጥፍኣቶ። ወላ እኮ ንገዛኣ ንኽትከይድ ድላይ ይሃልዋ፣ መሳርሕታ ከይርእይዋ ወይ ከይረኽብዋ ስግኣት ኣለዋ። ምኽንያቱ ኣይኮነን መሳርሕታ፣ ኩሉ ሰብ ኣብ ኢንተርቴይንመንት ዝግደስ ዘበለ ሰብ ነቲ ናይተን ሞዴላት ሚስጢር ንሳ ናብቶም ጋዜጠኛታት ከም ዝሸጠቶ ገይሮም እዮም ተረዲኦሞ ዘለዉ። ኣብ ምምሳዩ ዓቕላ ወዲኣ መሳርሕታ ዝበሉ ይበሉ እናረኣይዋ ካብ ህንጻ ኤች ወርልድ ወጺኣ ንገዛኣ ንኽትከይድ ወሰነት። ንኽትወጽእ ኣብ ኤሌቬትሮ ናይ ትካሎም ምስ በጽሐት ምስ ሉካስ ኮፍ ተበሃሃሉ። ኤሪኣድኒ ንኽትዛረብ ከንፈራ ኣንቀሳቐሰቶ፣ እንተኾነ ጎሮሮኣ ኣይሓገዛን። ድምፂ ከተምልቖ ኣይከኣለትን። ኤሊቬትሮ ተኸፊታ ተመራሪሖም ኣተዉ። ሉካስ ክሳብ ኤሊቬትሮ ትዕጾ ተጸቢዩ ተዛረበ። ካብ ዝፈልጠካ ኣትሒዝኪ ንብዙሓት ሞዴላት ይኹና ካልኦት መቀናቕንትኺ ብዝተፈላለዩ ሽጣራታት ጌርካ ኣብ መጻወድያኺ ንኽተእትውየን ተሸጊርኪ ርእየካ ኣይፈልጥን እየ። ሎሚ ግን ተገሪመ። ሓንቲ ኣብ ሜድያኺ በቲ ትመልክዮ ዓይነት ቅዲ ጌራ ዘሪራትኪ። ማዕረ ክንዱ ዘሐጉስ ምኽንያት የብልካን። ናብኡ ከይጠመተት ተዛረበት። ንስኻ እውን ዝሓዝካዮ የብልካን። ናብ ኤች ወርልድ ንኸይትሕወስ ዝሓሰድካያ ንስኻ ምዃንካ እንተፈሊጣትካ ኣይክትምሕረካን እያ። ተራኻ ተጸበ። ደሓን ኣጆኺ። ማዕረ ክንዱ ባይ ዘሰክፍ የብለይን። ከም ዝመስለኒ ኣክንዳይ ንነብስኻ ፈርሕላ። ገና ካልእ ዝተረፈ መጥቃዕቲ ከይሃለዋ ኣይክተርፍን እዩ። እናሰሓቐ መለሰላ። ምስ ንነዊሕ እዋን ኣብ ውሽጡ ተሓቢኡ ዝነበረ ሓጎስ ዝተራኸበ ኮይኑ ተሰምዖ። ጽቡቕ፣ ብሓደ ኮይና ክንሪኦ ኢና። ኤሪኣድኒ መለሰት። ናታ ባዕላ ትፈልጥ። ቻርሎት ኣብ ልዕለይ ዘለዋ እምነት ግን ኣይተቐየረን። ነቲ ናይተን ሓደሽቲ ሞዴላት ፈተና ንኽከታተሎ ሓላፍነት ሂባትኒ ኣላ። እዚ እሞ መዓስ ዘኹርዕ ኮይኑ? ሉካስ መለሰላ። ኣብዚ ግዜ እታ ናይ ዝበዝሕ ሰብ ናይ ጽልኢ ዕላማ ኮይንኪ ከም ዘለኺ ትፈልጥ እያ። ወላ ደኣ ቃል ብቓሉ ኣይትዛረቦ፣ ስለምንታይ ንዓኺ ሂባትኪ ግን ርዱእ ነገር እዩ። በዚ ኣጋጢሙ ዘሎ መሳርሕትኺ ንኸይንጽሉኺ ስለ ዝተሰከፈት እያ። እንተ ደኣ ንስኺ ነዚ ናይ ሓደሽቲ ሞዴላት ፈተና ትከታተልዮ ኣለኺ ኮይንኪ፣ ምስ ዝበዝሕ ሰራሕተኛ ኤች ወርልድ ርክባት ከተካይዲ ኢኺ። በዚ መገዲ ተነጸሎ ኣይከጋጥመክን እዩ። ኤሪኣድኒ ክሳዳ ጎልዒጻ ኣፍጢጣ ጠመተቶ። ሉካስ ክምስ ኢልዋ ብሕቑኡ ምጥማት እናቐጸለቶ፣ በቲ ዝተኸፈተ ኤሊቬትሮ ገይሩ ኣብ ዝነበረቶ ገዲፍዋ ወጸ። ኣማ እንታይ ዓይነት ስራሕ ከም ዝሰራሕኺ ተረዲእኩ ዶ? ብውሽጡ እናሓሰበ ዝሑል ሰሓቕ መለቖ። ነታ መን ከማይ ትብል ኤሪኣድኒ ሳንድረስ ኢኺ እኮ ዘሪርክያ። እመኒ ኣይትእመኒ፣ ብሕጂ ተገዲሰ ንኽከታተለኪ ህንጡይነት ኣሕዲርክለይ ኣለኺ። ጥዕና ኤሪክ ናብ ንቡር ተመሊሱ ኣብ ኩርሲ ቤት ጽሕፈቱ ኮላይዶስኮፕ ኮፍ ኢሉ ንዝተፈላለዩ ናይ ማሕበራዊ መራኸቢታትን ሬድዮን ዜና ዓይኑ ዓሚቱ ይሰምዕ ነበረ። ነቲ ሎሚ ምስ መርትዖታቱ ዝለሓኾ ዜና ብዙሓት ደጋጊሞም መርሚሮም ብዝተንተንዎ መሰረት ኣማ ሚለር ግዳይ ኮይና ከም ዝቐነየት እዩ ተደምዲሙ። ኣማ ሚለር ምስ ማርክ ዊቲከር ደቂሳትሉ ዝተባህለት ዕለትን ሰዓትን ቦታን ዝተመስርሐ እዩ። ማርክ ዊቲከር ኣብ ተመሳሳሊ ግዜ ኣብ ካልእ ሆቴል ምስ ካልእ ሞዴል እዩ ነይሩ። ስለዚ ኣማ ጸለመ እዩ ወሪድዋ። ንተሓጋጋዚታ ደዊልና ኣዘራሪብናያ ነይርና። ኣብ መወዳእታ ናብ ደገፍቲ ኣማ ሚለር መልእኽቲ ከነሕልፈላ ተላብያትና ኣላ። እቲ ሓቂ ሰዓቱ ሓልዩ ብምውጽኡ ኣማ ሕጉስቲ እያ። በቲ መልእኽቲ ኮነ ርእይቶታት ዘርኣኹሞ ሓልዮትን ምትብባዕን ምስጋናኣ ወሰን የብሉን። ኤሪክ ነታ ክሪኣ ዝጸንሐ ቲቪ ኣጥፊኡ ናብ ሉክ ጠመተ። እንታይ ኢኻ ኢልካኒ ጸኒሕካ? ኤች ወርልድ ነቲ ናይ ሓደሽቲ ሞዴላት ፈተና እተሕልፍን እተተርፍን ሰብ ኤሪኣድኒ ገይሮም ኣለዉ? ኤሪክ ተዛረበ። ኣማ ክትከይድ የብላን። ኤሪኣድኒ ሕነኣ ንምፍዳይ ኣብ ቅድሚ ብዙሓት ከተዋርዳ ክትጽዕር እያ። ክንደየናይ? ኤሪክ ርእሱ ነቕነቐ። ኣማ ንዝሓሰበቶም ብተግባር ኣብ ምዕዋቶም ብዙሕ እያ ትጽዕር። ብቐሊሉ ጭራኣ ደጒላ ትሃድም ኣይኮነትን። ኣብ ዝኾነ ይኹን ኤሪኣድኒ ንኣማ ዘንበርክኽ ዓቕሚ ዘለዋ ኣይመስለንን። ዝያዳኻ ንኣማ ዝፈልጣ እሞ መን ክህሉ ኢሉ? ሉክ ፍሽኽ ኢሉ ተዛረበን ቀጸለን። ኣብ ልዕሊ ኤሪኣድኒ ዝገበረቶ መልሰ መጥቃዕቲ ዘየዳግም ናይ በላሕቲ እዩ ነይሩ። ሕጂ እውን ካብኡ ተማሂራ ኣደብ ተዘይገይራ ኣይከዋጽኣን እዩ። ሸፋሽፍቲ ኤሪክ ተገተሩን ንኣማ ንኽድውለላ ተዳለወን። እንተኾነ ቀዲማ ደወለትሉን ብዝተረበጸ ድምጺ ተዛረበቶን። ኣባላት ክሬቲቭ ሰንቸሪ ደዊሎምለይ ጸኒሖም። ኣካየዲ ስርሖም ንድራር ዓዲሙኒ። ከም ቀደመይ ከኣምዮም እዩ ነይሩ መደበይ። እንተኾነ ንሊዛ ናብ ገለ ጨውዮማ። ከድሕና እንተኾይነ ክኸዶ ኣለኒ። ኣማ ምስ ዝተፈላለየ ኣህረፍቲ ውዕላቶም ብተደጋጋሚ ከም ዝነጸገቶም ይፈልጥ እዩ። ምስኦም ንኽትሰርሕ መደብ ዝበሃል የብላን። ብኹሉ ካብ ኣብየቶም ብጎነጽ ከፈርምዋ ዝደለዩ እዮም ዝመስሉ። ካልእ ኣማራጺ ስለ ዘይብለይ ንፍርሐይ ጼረ ናብቲ ዕድመ ድራር ክኸይድ እየ። ቀጸለት። ገለ ቦዲጋርድ ንኸሰኒኑ እባ ንሉክ ሓብሮ። እሞ ቦዲጋርድ ጥራሕ እኹላት ድዮም? ኣዒንቲ ኤሪክ ኣሻዃ ተቐየሩ። እኹላት ኮይኑ ይስማዓኒ። ሕራይ። ኤሪክ ቴሌፎኑ ዓጻጽዩ ኪንዮ ቆፎኣ ናብ ውሽጢ ይጥምት ከም ዘሎ ነታ በሪሃ ዝነበረት ሞባይሉ ክሳብ ትጠፍእ ኣተኪሩ ጠመታ። ሚስተር ሮበርት፣ እንታይ ዘጋጠመ ኣሎ ድዩ? ሉክ ገለ ከም ዘጋጠመ ንስምዒት ኤሪክ ምስ ረኣዮ ተረድኦ። ክሬቲቭ ሰንቸሪ መታን ኣማ ከይፈተወት ምስኦም ክድረር ንሊዛ ጨውዮም ኣለዉ። እንታይ ከም ዘጋጠመ ገለጸሉ። ኣማ ምስኦም እናተደረረት ጸቕጢ ፈጢሮም ንኸፈርምዋ ዝወድእዎ እዮም ዝመስሉ። ክሬቲቭ ሰንቸሪ ኣብ ዝሓለፈ ውሕደት ዓመታት ካብቲ ዘይሕጋዊ ኣካይዶም ተኣልዮም ስነ ስርዓት ገይሮም ዶ ኣይኮኑን ጸኒሖም? እዚ ዓይነት ኣገባብ ክምለሱ እዮም ዝብል ግምት ፈጺሙ እዩ ዘይነበረኒ። ክሬቲቭ ሰንቸሪ እንታይ ዓይነት ትካል ከም ዝነበሩ ምስ ዘከረ ተሻቐለ። ንሓንቲ ህብብቲ ሰብ ኣብ ዓራታ ከላ ብግዴታ ሰሚሞም ባዕላ ነብሳ ከም ዘጥፍአት ኣምሲሎም እዮም። ድሕሪ እዚ ስም ክሬቲቭ ሰንቸሪ ጸለመን ኣንቆልቆለን። ድሕሪ እዚ ንትካሎም ንምድሓን ነቲ ዝነበረ ኣካየዲ ስራሕ ሰጒጎም ብኻልእ ተኪኦሞን ሕጋዊ ኣካይዳ ክኸዱ ጀሚሮምን። እንታይ ዓይነት ዓያሽ እዮም? ደሓን ዝኾነ ትካል ሒዞምስ እዚ ዓይነት ኣገባብ ይጥቀሙ? እቲ ሸይጣናዊ ባህርያቶም ካብ ስሩ ኣይተማሕወን። ቁጥዐ ብዘለዎ ስምዒት ኤሪክ መለሰ። ገለ ሰባት ወሲደ ደሞ ከድሕና? ሉክ ሓሳብ ኣቕረበ። ግደፎ፣ ባዕለይ ክኸዶም እየ። ኤሪክ ብድድ ኢሉ መፍትሕ መኪንኡ ሒዙ ንሉክ መሪሕዎ ተበገሰ። ኣማ ሕሉፍ ናይ ክሬቲቭ ሰንቸሪ ትፈልጦ እያ። እዞም ናይ ሕጅን ናይ ቀደምን ክልተ ጫፍ ዘይመሳሰሉን ጌራ ካብ ትቖርጾም ውሕድ ኣይገበረትን። እቲ ኩሉ ሕማቕ ተግባሮም ስለ ዝገደፍዎ ዶ ኣይኮኑን እዮም ብዕቤታ ትምስገን ትካል ሒዞም ዘለዉ? ብውሽጣ ሓሰበት። እንታይ ኮይና ኢሎም ደኣ ኣባይ በጺሖም ኣሰቃቒ ዝኾነ ኣገባብ ክኽተሉ መሪጾም? መታን ኣብቲ ሬስቶራንት ቀልጢፋ ንኽትበጽሕ ብታህዋኽ ተበገሰት። ጥቓቲ ናይቲ ሬስቶራንት ምስ በጽሐት ስነ ኣእምራዊ ምድላው ገበረት። ቅድሚ ገለ ዓመታት ኣብ ናይ ፍራንስ ጻንሖታ ሓንቲ ትፈልጣ ሞዴል ብገለ ጨካናት ኣብ ሆቴል ብሓይሊ ከም ዝተሰመመት ትፈልጥ እያ። እዚ ኩሉ ሓላፊኣ ስለ ዝኾረየላ እዩ ኣጋጢምዋ። እዚ ኢንዳስትሪ ዘይከምቲ ብደገ ዘንጸባርቖ ኣብ ውሽጡ ብዙሕ ዘሕዝን ዛንታታት እዩ ሓቒፉ ዘሎ። ኣማ ስምዒታን ሓሳባታን ኣረጋግኣቶም። ኣብዚ ግዜ ከም ቀደም በይና ኣይኮነትን። እታ እምኑ ኤሪክ ኣለዋ። ድሕሪ ፍርቂ ሰዓት እያ ኣብቲ ሬስቶራንት በጺሓ። ተሃዊኻ ክትኣቱ ብዘይ ምድለያ ኣብቲ መዐሸጊ መኻይን ኣብ ውሽጢ መኪናኣ ኮፍ በለት። ንኤሪክ ካብ ትሕብሮ ነዊሕ ኣይገበረትን። ስለዚ ክሳብ እቶም ቦዲጋርድ ዝመጽዋ ክትጽበ ደለየት። 10 ደቂቕ ተጸቢያ ዝመጸ ቦዲጋርድ ኣይነበረን። በንጻሩ ኣባላት ክሬቲቭ ሰንቸሪ ናብ ውሽጢ ንኽትኣቱ ደጋጊሞም ደወሉላ። ልዕሊኡ ምጽባይ ዘይዋጽእ ኮይኑ ተሰሚዕዋ ንኽትኣቱ ሞባይላ ምስ ኣቐመጠታ ሃንደበት ሙሉእ ዕጥቂ ዝዓጠቑ ቦዲጋርድ ብሸነክ ክፋል ጸልምት ዝበለ ቦታ ናብኣ ክመጹ ምስ ረኣየት ሰገጥ በለት። ብፍርሒ ውርሕርሕ ክትብል ጀመረት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።